መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ኣብቲ ሓደ ቪድዮ ዝበልክዎ፣ ኣብዚ እዋን እዚ ገንዘብና ስቕ ኢልና ኣብ ሓደ ባንክ ጥራይ ክነቐምጦ የብልናን። እዚ ኩሉ ክራይሲስ ዘሎ ምጥንቃቕ የድልየና እዩ፣ ግን መፍትሒ ከ ኣሎ። ከማን ኣበይና ወለድ ክንረክብ ንኽእል፣ ኣብ ከመይ እንተገበርና ይሓይሽ ኢለ፣ መፍትሒ ናይቲ ጉዳይ ማለት እዩ ብሓፂሩ። ኣብ ድላይካ ግዜ ክተውፅኦ ትኽእል፣ ግን ወለድ ከዓ ክትረኽበሉ ትኽእል ቪድዮ ሰሪሐ ኣለኹ። እሱ ከዓነ ኣብ ዩቲዩብ ትረኽብዎ። ክልተ ቪድዮ ኣብኡ ኣለዋ ድሮ፣ ሳልሰይቲ ከዓነ ወይ ራብዐይቲ ከማን ብሕጂ ኣብኡ ክልጥፎ እየ ኣብ ዩቲዩብ። ንስኻትኩም ብትሕትና ክሓተኩም ይደሊ፣ ሼር ክትብልዎ ኣብዚ ዘለኹሞ፣ ሼር ኢልኩም ከዓነ ናብ ኩሉ እቲ ሕብረተሰብና ቀልጢፉ ክበፅሕ መታን፣ ብርኬ ኣብ ነናትና ዓዲ ከዓ ምሕታት የድልየና እዩ። ኣነ ብጠቕላላ እንዲኡ ዝዛረብ፣ ወይ ድማ ቀጣ ናይ ነናትኩም ዓዲ እንድሕር ዝያዳ ኢንፎርሜሽን ደሊኹም ከዓነ ክረኽበልኩም ይኽእል እየ፣ ፀገም ኣይምስሃለዎን። ግን ኣብቲ ክላስ ኢና ክንፈትሖ ንኽእል። ብርከ በብሓደ ከማኽረኩም ብቴሌፎን፣ ከምዚ ብቴሌፎን ትሰዱለይ ዘለኹም ብውሽጢ ብቲክቶክ መዓት ቴሌፎን እዩ ዝመፃኒ ዘሎ። እንኪ ቴሌፎነይ እሞ ደውልለይ፣ ከምዚ ሽግር ኣለኒ ገለ፣ ከምኡ ጠጠው ኣቢለ ኣለኹ። ኣብዚ እዋን እዚ ክሳብ ሕጂ ከምኡ ይሳተፍ ነይረ ወይ ይሕግዝ ነይረ ማለት እዩ ብሓፂሩ። እሱ ጠጠው ኣቢለ ኣይከኣልን እዩ በብሓደ ክድውለልኩም። ስለዚ ሓደ ክትገብርዎ ትደልዩ ተገዳስነት እንድሕር ኣለኩም ወይ ኣብቲ ዓዲ ዘለኹሞ ክትሓቱ፣ ኣብቲ ኢንስቲትዩሽን ድዩ ኣብ ዝኾነ ባንክ ድዩ ወይ ኣብ ዝኾነ ቦታ ኢንስቲትዩሽን ከምኡ ዝምልከቶም ወይ ኣብ ኢንተርኔት ባዕልኹም ሪሰርች ክትገብሩ ወይ ድማ ኣብቲ ክላስ ናተይ ክትመፁ፣ እዚአን ኣማራጭ እየን ዘለዋ ኣብዚ እዋን እዚ። ስለዚ ነቲኦም ሕጂ ዘይመለስኩሎም ከዓነ ይቕሬታ ክሓቶም ይደሊ። ንገሊኦም ከዓ ክምልሰሎም ፈቲነ፣ ግን ክምልስ ክደሊ ከለኹ እቲ ኣናተይ ቲክቶክ እንታይ ከም ዝኾነት ስታክ ትኸውን ኣላ። ንገሊኦም ከማን ብጌጋ ልቢ ድየ ወይ እዚ ሰሓቕ ሰዲደሎም ኣለኹ፣ ግን ብጌጋ እዩ ነይሩ፣ ፈሊጠ ኣይኮንኩን እንታይ ከም ዝኾነ ኣብኒ። ድሕሪኡ ከማን እቲ ሜሴጅ ክረኽቦ ኣይከኣልኩን። ይቕሬታ ክሓተኩም ይደሊ ነቲኦም ዘይመለስኩልኩም ወይ ብጌጋ ዝመለስኩልኩም። ስለዚ እቲኣ ሓንቲ ዘላ ሕጂ ኩላትኩም ኣብ ዘዘለኹሞ ዓዲ ባዕልኹም ክትሓቱ፣ ሓደ ኣብ ፌስቡክ ከዓ ክትልጥፍዎ ናብቲ ሕብረተሰብና ቀልጢፉ ኩሉ ክበፅሕ መታን። ከምኡ ከዓኒ እንድሕር ዝኾነ ሕቶ ኣለኩም ኣብቲ ክላስ ትመፁ ወይ ኣብቲ ኢንስቲትዩሽን ትሓቱ፣ እዚአን እየን ዘለዋ። እንድሕር ክኢልኩም ከዓኒ እዚ እቲ ኣርእስቲ፣ ብዙሕ ኣርእስቲ ሕጂ ብትግርኛ የለን፣ ናይ ጀርመን ኣልፋቤት እየ ፅሒፈ ዘለኹ። እንድሕር ደሊኹም ኣብቲ ኮመንት ሓድጉለይ ክትሕግዙኒ እንድሕር ደሊኹም ማለት እዩ። ኣብቲ ኮመንት ፅሕፍዎ ብትግርኛ፣ ኣነ ከዓኒ እቲ ክዕርዮ ማለት እዩ። ቀልጢፉ እቲ ሰብ ከዓኒ በቲ ኣርእስቲ ናይ ትግርኛ ክረኽቦ መታን እቲ ቪድዮታት ማለት እዩ። ብዙሕ ቪድዮታት ዘይትረኣየ ከማን ኣሎ ኣገዳሲ ዝብሎ።